ብሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ ሰሚሩ። ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ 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 ሰሚሩ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ድማ ከም መቐፀልታ ናይ ጂሮ ዲ ኢጣልያ ንሙሉና ልብናን ኩነታትናን ኩሉ ሓፂሩ፣ ጋሪዱ ሒዝዎ ዘሎ ኩነታት ኮይና ኢና ነዛ ቪድዮ ዝገብራ ዘለኹ። ጂሮ ዲ ኢጣልያ መበል ሓምሻይ መዓልቱ፣ ፊፍዝ ስቴጅ ቀፂሉ ውዒሉ። ቨሪ ኢንትረስቲንግ፣ ዝለዓለ ትፅቢት ዝተገበረሉ፣ ብፍላይ ድማ ናትና ኣትለታት ከም በዓል ቢንያም ዓብዪ ፋቮሪት፣ ከም ዓበይቲ ፋቮሪት ዝተረቂሖምሉ ዝነበሩ ውድድር ከም ምዃኑ መጠን እውን it's a very important። እዚ ስቴጅ እዚ 172 ኣቢሉ ኪሎ ሜትር እዩ ነይሩ። ዝበዝሐ ጎልጎል ኮይኑ ሓደ ትርር ዝበለ ዓቐበት ነይርዎ። ወሪድካ ድማ ከባቢ 70 ኪሎ ሜትር ብጎልጎል ዝኽየድ እዩ ነይሩ። So ኣብዚ ውድድር እዚ እቶም ቀንዲ ፋቮሪት ዝነበሩ እቲ ብቐዳማይ ኣብ ሳልሳይ ስቴጅ ቀዳማይ ዝወፀ ማርክ ካቨንዲሽ፣ ከምኡ እውን ኣብ ቀዳማይ ስቴጅ ወዲቑ ዝተረፈ ካሌብ ኢዎን፣ ክልተ እዚኣቶም እዮም ፌቨሬትስ ነይሮም። ከምኡ እውን ቢንያም ማለት እዩ። So እቲ ፀወታ ምስ ተጀመረ ካብ መጀመርያ ሓንቲ ጉጅለ መሊቋ ነይራ። ነዊሕ ግን ጋብ ኣይፈጥረትን። ስለዚ ፅቡቕ ዝኾነ እቲ ዓባይ ቲም ብፍላይ ድማ ኢንተርማርሼ ጋንታ ናይ ቢንያም ከምኡ እውን እቶም ካልኦት ጋንታታት ሪሊ ነቲ ውድድር ኣሲሮምሉ ነይሮም። ኣብታ ጎቦ ግን እታ ስትራተጂ ዝነበረት ኣብታ ምድያብ ክልቲኦም እቶም ዓበይቲ ፋቮሪት ዝነበሩ ማርክ ካቨንዲሽ ከምኡ እውን ካሌብ ክልቲኦም ናይ ጎቦ ኣመና ሓያላት ስለ ዘይኮኑ ነዛ ኣብ ግምት ኣእትዮም እቶም ናቶም ስፕሪንተርስ ወይ ከዓ ናይቶም ናይ ቅፅበታዊ ውድድር ክኢላታት ከም በዓል ቢንያም ናይ ምድያብ ዓቕሚ ስለ ዘለዎም ጋንታታቶም ፀቕጢ ገይረን ኣብቲ ጎቦ ምድያብ ጋብ ፈጢረን ማለት እዩ። ስለዚ እቶም ክልተ ሓያላት ማርክ ካቨንዲሽ ከምኡ እውን ካሌብ ኢዎን ክልቲኦም ተሪፎም ማለት እዩ። እዚ ዕድል እዚ ንቢንያም ሓደ ፅቡቕ ዕድል፣ ከምኡ እውን ነቶም ንናትናኤልን ንመርሃውን ማለት እዩ ዝበለፀ ዕድል እዩ ነይሩ። ኣነ ብልበይ ብዙሕ ተስፋ ገይረ ነይረ። ቢንያም እዚኣ ውድድር እዚኣ ክሃርማ እዩ ዝብል ትፅቢት ገይረ ነይረ። ከም ወትሩ ግዜ ግን I don't care እንታይ ውፅኢት ኣምፅኦም፣ I am always proud of them። ቢንያም ግን ሎሚ ቁሩብ ትለይ ጌጋ ዝገበረ ካብታ ዝሓለፈትሲ ተመሳሳሊ ጌጋ ኣብ ቦክስ ኣትዩ እዝግሄር ኣውፅኢና ከማን እንኳዕ ኣይወደቐ ኣይተሃረመ። I'm really really shocked ኮይነ ነይረ። ቦታ position is very important። ካባይ ንላዕሊ እሱ ይፈልጦ፣ ግን ፖዚሽን ናቱስ ኩሉ ግዜ ኣብ መንቀራቕሮ ይኣቱ። ሓያል እዩ ቢንያም፣ ክፍንፅግ ዝኽእል ኮይኑ ይስምዓኒ። ስለዚ ካብ መጀመርያ ተፈንቲቱ ቦታ ፅቡቕ ዘይምሓዝ፣ ሎሚ እውን ኣገይን ከምታ ናይታ ሳልሰይቲ ስቴጅ ሎሚ እውን ክዕወት ይኽእል ነይሩ ቢንያም። ብሰንኪ ናይ ፖዚሽን ፀገም ቦክስድ ስለ ዝኾነ ጥራይ እዩ ኣብቲ ውድድር ዘይኣተወ። በንፃሩ ድማ ብተዘማዲ ድማ ናትናኤል ኣገራሚ ዝኾነ ውፅኢት ብምምፃእ ኣብቲ ቶፕ 10 ክኣቱ ምኽኣሉ I'm so happy። This is actually ናይ ቢንያም ርኢናዮ እንዲና ዘለና፣ ናይ ናትናኤል ምምፃእ ድማ እቲ ዝበለፀ ሓጎስን ኩርዓትን ሪሊ ሞቲቬት ዝገብረና ክፋል ንሱ እዩ። ስለዚ ኣብ ቢንያም ጥራይ ተፀጊዕና ንኸይድ ከም ዘይኮና ናትናኤል እውን ናቱ እጃምን ናቱ ግደን ከርኢ ብምጅማሩ I'm so happy። መበል ሻምናይ ኣትዩ ኣብቲ ቶፕ 10፣ ቶፕ 10 ምእታው it's really difficult። ስለዚ ሓደ ካብቲ ብሉፅ ዝገብሮ ነዚ ውድድር ናይ ሎሚ ድማ ክልተ ኤርትራውያን ካብ ሰለስተ ኣሳቲፍና ክልተ ኣብ ቶፕ 10 ክኣትዉ ከለዉ ካብዚ ዝበልፅ እንታይ ኣሎ? It's amazing, amazing and amazing, and we have to be very very proud, happy, and this inspiration እዚ ሕጂ ኣጋጢሙ ዘሎ ከነሰጋግሮ ኣለና ካብ ወለዶ ንወለዶ። ያንግ ጀነሬሽን በዓል ቢንያም፣ በዓል ቢንያም still very young እዮም ዘለዉ። 22 is just the party is beginning። እቲ ፓርቲ እቲ ሰናይ ነገርሲ ሕጂ እዩ ዝጅምር ዘሎ። So it's gonna go። ቢንያም ዝገብሮ ዘሎ፣ ናትናኤል ዝገብሮ ዘሎ፣ መርሃዊ ዝገብሮ ዘሎ ብጣዕሚ ኣገራሚ፣ ኣብ ነፍሲ ወከፍ ስቴጅ ብብቅዓት ይወዳደሩ ምህላዎም ክሳብ ክንደይ ሓያላት ናይ ዓለምና ዝበረኸ ክእለት ዘለዎም እዮም ዝሳተፉ ዘለዉ። ስለዚ ኣብቲ ዝበረኸ ክእለት ናይ ብሽክሌታ ከም ዘለዉ ጥራይ ኢና ክንፈልጥ ዘለና። And I hope ብኸምዚ ናብ ዝለዓለ ደረጃ እናማዕበሉ እናተመከሩ ነቲ ነገራት እናንበብዎ። ቢንያም ሎሚ ዘይተዓወተ ኢልኩም ዝሓረቕኩም ክትህልዉ ትኽእሉ እዮም። This is his first experience። መጀመሪኡ እዩ እዚ። ስለዚ ጌጋታት ከጋጥም፣ ጸገማት ከጋጥሞ ንቡር እዩ። እቲ ዘይምዕዋቱስ ብድኻምነቱ ዘይምዃኑ እዩ ዘሐጉሰኒ። ምሉእ ብቅዓት ከሎ ቴክኒካል ኤረርስ which ምስ ግዜ ኣቮይድ ክገብሮም ዝኽእል እዩ። ብሕጂ እውን ብዙሕ ናይ ቅጽበታዊ ውድድር ዘለዎ ስቴጅስ ስለ ዘሎ ርግጸኛ እየ ካብዚኣ እውን ተማሂሩ ሓይሉ ንኽመጽእ። ምኽንያቱ ቢንያም ብዙሕ ከድምዕ ዝኽእል እነልኩም ድማ ናትናኤል ከኣ ናቱ ግደ ከበርክትን ሽሙ ከጸውዕን ሽምና ከጸውዕን ጀሚሩ ኣሎ። እዚስ ናይ ኣብ ጅሮ ዲጣልያ ቶፕ 10 ክልተ ኤርትራውያን ክኣትዉ ከለውስ it's amazing and it's crazy. So እዚ ግን በዚ ጥራይ ዝውዳእ ኣይኮነን። ነዊሕ ታሪኽ ክንግንዘቦ ኢና ሕጂ። እምበኣር ካብ ብሽክሌታ ከይወጻና ኣብዚ ቀረባ መዓልታት ሓደ ብዛዕባ ስድራ ቤት ናይ ቢንያም፣ መዕበያ ናይ ቢንያም፣ ከምኡ እውን ናይ ብሽክሌታ ኣተዓባብያ ናይ ቢንያም ዝገልጽ ሓደ ጽቡቕ ዝኾነ ኢንተርቪው ኣብ ሲነማ ሰመረ ኢንተርቴይንመንት ዝበሃል ወሪዱ ነይሩ። ኣብኡ ከይድኩም ክትርእይዎ ድማ ሪከመንድ ይብለኩም። It was really, really cool። ምኽንያቱ ቢንያም ስካብ ምንታይ በቂሉ እዩ ክንድዚ ሓያል ኮይኑ ዘሎ? ኦኬ፣ ኣብትን ኣብትን ኢንተርቪው ንሰምዕ እንዲና፣ ግን really in depth። ስለዚ ካብ ኣሰልጣኒኡ፣ ካብ ወላዲኡ ኣቶ ግርማይ ማለት እዩ፣ ከምኡ እውን ካብ ካልኦት ክኢላታት ናይ ብሽክሌታ ዝመጽእ ዝነበረ ሓበሬታ ምዃኑ። እንታይ ደስ ኢልኒ ካብዚ ኩሉ፣ ሓደ ቢንያም ስድርኡ ዝፈቱን ምስ ኣቦኡ ጥቡቕ ዝምድና፣ ምስ ስድርኡ ጥቡቕ ዝምድና ዘለዎ በዓል ሓዳር ምዃኑ። እዚ እንታይ ጥቕሚ ኣለዎ? ኣብቲ ስፖርት ዲስፕሊን ፎከስ ገይሩ ንክኸይድ ሞር ድርኺት ኣለዎ። ምኽንያቱ ሓዳር ስድራ ኩሉ ግዜ ሓላፍነት ስለ ዘኽብዱልካ፣ ሓላፍነት ዘለዎ ሰብ ከዓ ንስራሕ ኣትሪር እዩ ዝሕዞ። መን ይፈልጦ እዚ? እቶም ሓላፍነት ዘለና፣ ኣብ ሓላፍነት ንነብር ዘለና። So እዚ ሓደ ካብቲ ተስፋ ዝህብ እዩ ብዛዕባ ቢንያም ንቐጻልነቱ ንዝምልከት ማለት እዩ። ቀጺልና ድማ ካልእ ቢንያም እቲ ሓደ ሳሚ እቲ ኣሰልጣኒ ናቱ ዝነበረ እንታይ ይብል ነይሩ? ብጣዕሚ thoughtful ዝኾነ ሓሳብ እዩ። እንታይ ይብል ነይሩ? ኣነ ከሰልጥኖ ከለኹ ንዑ ይኹን ንኻልኦት ምሉኣት ተፃወትቲ ክኾኑ ኢና ነሰልጥኖም። እዚ ማለት ከዓ ናይ ሓደ ነገር ስፔሻላይዝድ ከይኮንና፣ ኣመና ስፔሻላይዝድ ከይኮኑ፣ እዚ ማለት ወይ ናብ ቮላታ ድዩ ወይ ከዓ ቅፅበታዊ ውድድር ድዮም ስፔሻላይዝድ ክኾኑ፣ ናይ ዓቐበት ድዮም ክኾኑ፣ ናይ ክሮኖሜተር ናይ ግዜ ድዮም ክኾኑ፣ ሰሓብቲ ድዮም ክኾኑ፣ ኣይ ናይ ዓውዲ ኣብኡ እዮም ስፔሻላይዝድ ክገብሩ ከይበልና ኣብ ኩሉ ክሕይሉ ከም ዘለዎም ኢና ነሰልጥኖም ኢሉ። So this is very brilliant። ምኽንያቱ ንኣብነት ስቴጅ 5 ናይ ሎሚ ናይ ቮላታ ወይ ከዓ ቅፅበታዊ ውድድር ዘለዎ ዓውዲ እዩ። ቢንያም ድማ ገለ ካብቶም ከም ፋቨሪት እዩ ዝቑፀር። So ኣብ ከምዚ ውድድር ግን ጎቦ ደይቦም እዮም ክወርዱ። ስለዚ ኣብቲ ጎቦ ምድያብ ድሮ ከማን ኣብቲ ክፋል ርኢናዮ ኣለና። ኣብ ጎቦ ምድያብ ገለ ካብቶም ፋቨሪት ዝነበሩ በዓል ካለብ ዘልሓጥሓጥ ክብሉ፣ ከምኡውን ካቨንድሽ እውን ስትራግል ገብር ርኢና። ቢንያም ግን ኣብታ ሊዲንግ ቲም፣ ኣብታ ዓባይ ጉጅለ ኮይኑ፣ እዚ ከዓ ናይ ዓቐበት ምድያብ ክእለት ብኡ እውን ስለ ዝሰልጠነ፣ this is very, very ዘሐጉስን ዘተባብዕን ምሉኣት ተፃወትቲ ኢና ከነፍሪ ክብል ከሎ እቲ ኣሰልጣኒ፣ I love that። ምኽንያቱ ኣብ ኤውሮጳ ምስ መፁ ስፔሻላይዝ ክገብርዎም እዮም፣ ክፀርብዎም እዮም። ስለዚ ናይ ቢንያም ፊልድ ኣብዚ ግዜ እዚ ናይ ቮላታ እዩ ዘሎ፣ ናይ ቅፅበታዊ ውድድር። So ንኸምኣ እዮም ዝፀርብዎ ዘለዉ። But still እቲ ካልእ ተዘይብልካ፣ ብዙሓት ክኢላታት ሎሚ ይብሉ ነይሮም፣ እቲ ናይ ዓቐበት ምድያብ ክእለት ተዘይብልካ ኣብቲ ናይ ቮላታ ውድድር ንክትሳተፍ ዕድል የብልካን። እዚ ድማ ድሕሪት የትርፈካ። ብኻልእ ደረጃ ኸ ምልስ ኢልና ክንሪኦ ከለና፣ ምስዚ ናብዛ ኢንተርቪው ዝረኽቦ ብዙሓት ተወዳደርቲ ሞራሎም ሰማይ ደይቡ ንቢንያም፣ ንናትናኤል፣ ንመርሃዊ ቅድሚኦም ንዝነበሩ ጀጋኑ እናረኣዩ ብዙሓት ሞቲቬትድ ኮይኖም ይሰርሑ ከም ዘለዉ ይሕብር። ኣብዚኣ ክነስተውዕለሉ ዘለና፣ ኣብ በዓል ኤርትራ ኮይንካ ንቴንስ ነዚ ብሽክሌታ ውድድር ክትቀራረበሉ ኣዝዩ ዘዋፅኣካ፣ ብጣዕሚ እዩ ዘዋፅእ። ምኽንያቱ ኣፍሪቃውያን፣ ኬንያውያን ወይ ኢትዮጵያውያን ንውሰድ፣ ስለምንታይ እዮም ኣብ ስፖርት ኣዝዮም ሓያላት ኣብ ጉያ? ምኽንያቱ ካብ ኣብ ኢትዮጵያ ወይ ኣብ ኬንያ ዘሎ ስራሕ እቲ ዝበለፀ ጎያያይ ምዃን እዩ። ንእሽተይ ኣብነት ክበኩም፣ ኣብ ኣዲስ ኣበባ ወይ ኢትዮጵያ ጌሸሎ ኣብ ዝነበርኩ ቀናኒሳ ሆቴል ዝብል ኣሎ። ከምኡ እውን ናይቶም ኩሎም በዓል ሃይለ ገብረስላሴ very, very wealthy ሃብታማት ሰባት እዮም። ስለዚ እንታይ ማለት እዩ? ጎዮም መፂኦም እታ ነጣቃሎም ጥራይ ዘይኮነስ ፋይናንሻሊ ዓብዪ ኢንሰንቲቭ ኣለዎም። እዚ ድማ ነቲ መንእሰይ ኣብ ድሕሪት ዘሎ ብጣዕሚ ኣበርቲዑ ንክሰርሕ ዓቢ ሎቶሪ ናይ ዕቤት ክኾኖ ስለ ዝኽእል፣ መሊሶም ብርቱዓት ምልምል መንእሰያት ክፈርዩ ምዃኖም የረዳእካ። ምልስ ኢልና እንዳ ኣቶ ግርማይ እንተርኢና፣ ክልተ ኣሕዋቱ ንቢንያም ምዕባዩን ምንኣሱን እውን ኣብ ኮርሶ ዝሳተፉ ብምንባሮም፣ እቲ ምንኣሱ ድማ ሕጂ ተስፋ ዘለዎ ንሓዉ ብምርኣይ ጥራሕ ዘይኮነስ ናቱ እውን ፖቴንሻል ዘለዎ፣ ክንርስዖ ዘይብልና ድማ ሓፍቲ ንቢንያም እውን ንፍዕቲ ምዃና። This is gonna be crazy. And I love this family already. ንሳ ጥራይ ከም ዘይኮነ ግን ክንፈልጥ ኣለና። ብዙሓት ስድራ ቤታት ሞራልን ፍናንን ተስፋን ረኺቦም ከም ዘለዉ ኣብቲ ኢንተርቪው ድማ ክትርእይዎ ኢኹም። ኤርትራውያን ኣብ 30ታት መጀመርያ ክሳተፉላ ዝጀመሩ፣ ኣቶ ስብሃቱ ዝበሃል ከም ዝተዓወተ፣ እቲ ታሪኽ ድማ እናተወራረሰ ዝመፀ፣ ካብ 1930ታት ጀሚሩ እናተወራረሰ ዝመፀ እምበር፣ ሎሚ ቢንያም ዘምፅኦ ከም ዘይኮነ ወይ መርሃዊ ወይ ናትናኤል ዘምፅኦ ከም ዘይኮነ ምፍላጥ የድሊ። ስለዚ ሓያል ታሪኻዊ ሰረት ዘለዎ ሶሊድ ፋውንዴሽን፣ መሰረቱ ድልዱል ዝኾነ ስፖርት ኢና ንዛረብ ዘለና። መሰረቱ ድልዱል ዝኾነ ገዛ ድማ ንነዊሕ ክቐጽልን ንነዊሕ ከገልግልን ንቡር እዩ። እዚ ድማ ኣብ ቢንያም ንርእዮ ዘለና፣ ኣብ መርሃዊ ንርእዮ ዘለና፣ ኣብ ናቱ ንርእዮ ዘለና ካብኡ ዝመጸ ውጽኢት እዩ። ካብ ዜሮ ዝመጸ ኣይኮነን። ነቶም ሌጀንድስ ነዚ ዝገበሩ ልዕሊ ማንም ምስጋና ይግብኦም፣ ልዕሊ ማንም ክብሪ ይግብኦም። ከነጣቅዓሎምን ከነተባብዖምን። ኣይ ሆፕ እዚ እዞም ጋንታታት ናይ ኤሮፓ ወይ ከ ናይዞም ምሉእ ዓለም ናይ ብሽክሌታ ቆላሕተን ንኤርትራ ክገብራ ከም ምዃነን እማ ነቶም ኣብኡ ዘለዉ ታለንት ጥራይ ዘይኮኑስ ነቶም ስካውትስ ናቶም ንዖም ዘሰልጥኑ ዘለዉ እውን ዓቢ ስፖንሰርሺፕ ብምግባር ጽቡቕ ዕድል ንኽፈጥሩሎም ትምኒተይ እዩ። ንሰብ ክትሕግዞ ትኽእል ኢኻ ገንዘብ፣ ኢትስ ኦኬ። እቲ ዝበለጸ ግን ብዓውዲ ስፖርት ዓይነት እንተመፅዩ፣ ከም ቢዝነስ ኮይኑ እንተመፅዩ፣ ክቕፅል፣ ወለዶታት ንክቕፅል ዝበለፀ ዕድል ኣለዎ። So, I am really excited። እቲ ንእሽተይ መንእሰይ ኣብ ኤርትራ ዘሎ ኣብ ስፖርት ጥራይ ክዕወት እኳ ንብል ተለና፣ ስፖርተኛ ንክኸውን ኢና ንደሊ ዘለና። ስፖርት ዝፈቱ መንእሰይ ድማ ኣብ ኩሉ መዳይ ናይ ህይወት የዕውተካን ይዕወትን። እዚ ድማ እዩ፣ this is one of the reasons why I'm really focusing on this. ስፖርት መሊኡ እዩ ዘሎ። ኣብ ዝበዝሐ ዓውዲ ናይ ስፖርት ግን ተዓዘብቲ ኢና ዘለና። ኣብ ኩዕሶ እግሪ ንፉዓት ኢና ነርና። ስቲል እውን ኣሎ እቲ ፖቴንሻል ኣብ ኣፍሪቃ ደረጃ ንርእዮ ኢና። ግን እቲ ኣብ ዓድና ዘሎ ስታቢሊቲ ዘይምህላው፣ ነቲ ስፖርት፣ ነቲ መንእሰይ ብዛዕባ ስፖርት ጥራይ ንክሓስብ ዕድል ዘይምርካቡ፣ እዚ እዩ እቲ ቁሩብ ሃሲና ዘሎ። ግን ኣይ ሆፕ እዚ ከሎ እዮም ንሰማይ መፂኦም ዘለዉ ኣትለታት ናትና። ስለዚ ልዕሊ ማንም ክብርን ቆቢዕካ ኣውፂእኻ ፍግምን ዝግብኦም እዩ። ካብ ምንታይ ሽግራትን ብድሆታትን መፂኦም እዮም ነዚ ዓወት ዘመዝግብዎ ዘለዉ ክንፈልጥ ይግባእ። So everybody፣ ቢንያም፣ መርሃዊ፣ ናቱ፣ and everyone ኣብ ስፖርት ዘለኹም፣ ኣብ ካልእ ዓውዲ ዘለኹም፣ ኣብ ካልእ ፊልድ እውን ትምዕብሉ ዘለኹም፣ I'm very proud of you። ቀጽልዎ። ኣምባሳደራት ናትና ኢኹም። ብኣኻትኩም ንኾርዕ፣ ብኣኻትኩም ንሕጎስ፣ ብኣኻትኩም ድማ ኤርትራ ድማ ሽማ ንላዕሊን ተዘካርነታን ክብራን ንኽምለስ። ሃገር ብውግእ ወይ ብገለመለ ጥራይ ኣይኮነን ዝዕቀብ። እሱ ኣድላይ እንድዩ። ቀንዲ ግን ብፍልጠት፣ ብትምህርቲ፣ ብስፖርት፣ ብገለ እዩ ሎሚ ሃገራት ሽማተን ኣብ ላዕሊ ዝድይብ። ኢኮኖሚ ካበይ ዝመጽእ? ካብ ብቁዕ መንእሰይ እዩ ዝመጽእ። ብቁዕ መንእሰይ ኣብ ስፖርት፣ ኣብ ትምህርቲ፣ ኣብ ገለ ፎከስ ተገይሩ፣ then you are building a nation። ሃገር ትህነጽ ኣላ ማለት እዩ። ስለዚ ምህናጽ ሃገር ማለት ምህናጽ መንእሰይ እዩ። መንእሰይ ድማ ኣብ መንእሰይ ክዕወተሉ ዝኽእል ኣተኲርካ ሞራል ምሃብን ምትብባዕን ምምካርን ንዕዖም ምጥቃዕን ማለት እዩ። ካልእ ትርጉም የብሉ። So ከምዚ ክቕጽሎ እየ ምስ መድረኹ እናረኣኹ፣ ንሎሚ ግን ኣብዚ ክንውድእ ኢና። If you want to share love፣ ፍቕሪ፣ ሞራል፣ ምትብባዕ ሼር ክትገብር ትደሊ ተኾይንካ፣ ሼር ግበሮ ናብ ካልኦት፣ ናብ ካልኦት ግበርዎ፣ ንኻልኦት እውን ሞራል ክህብ ስለ ዝኽእል። ብዝተረፈ ኣብ ዝቕጽል እውን ከከም ምዕባለታቱ እናራና ክንቅርበልኩም ኢና። ምትብባዕኩም ነመስግን። ልዕሊ ንዓይ ወይ ነዚ ቻነል ዘይኮነ ግን ቀንዲ ነቶም ስፖርተኛታት እናረኸብኩም፣ ኣነ እውን ክረኽቦም ደስ ዝብለኒ። ናይ ቢንያም፣ ናይ ናትናኤል ወይ ናይ መርሃዊ ፐርሰናል ቴሌፎን ዘለዎ፣ I would love that፣ ክረኽቦም ፐርሰናል እውን፣ that would be great። ግን ምስዚ ሕጂ ዘለዎ I don't wanna be a distraction። ኣብ ስፖርቶም ከተኩሩ እየ ዝደሊ። እምበኣር ኣብዚ ክንዛዝም ኢና። ኣብ ካልእ ክሳብ ንራኸብ በዚ ኣዝያ ፍልይቲ ልብኹም ተረስርስ ደስታ ትፈጥረልኩም፣ ሓበን ሓጎስ ከም ዝስምዓኩም ትገብረኩም ደርፊ ክገድፈኩም እየ። And I know you will love it. Okay, let's go there. ሰማያት ዝዘንቢ እንዳሞ ከይከውን ስጋኻ ኢለ ክንዳኻ ንዓኻን ጸግዒ ገይረ። ባዕልኻ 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 እንዶ። ኣይትሙት ኣይትሙት ንስኻ ኣይትሙት፣ ንስኻ ኣይትሙት። ኣይትሙት ኣይትሙት እታ ጅግና ኣይትሙት፣ ንስኻ እንዶ ኣይትሙት። ሰማይ ነጓጒዱ ሳላ ሰርኻ፣ መሬት ተለሲሉ ሳላ ዛራኻ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኺላ ሳላ ሓይልኻ። ኣምባሳደር ኢለ ሰሚዐ ካብታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደርነት ስኻ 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 ንስኻ እንዶ። ኣምባሳደር ኢለ ሰሚዐ ክዝያዳይ፣ ካብቲ ንቁፅሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ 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 ንስኺ እንዶ። ዓለም ከላ ንኢሳይ ተዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ። ዓለም ከላ ንኢሳይ ተዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። እንታሞ ኸይከውን ስጋኻ ኢለ፣ ክንዳኻ ንዓኻ ጸግዒ ገይረ። ሓደ ክንዲ ሚእቲ ከም ዓራዛ ዘአነ፣ ሓደ እንደ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ባዕልኻ ስኻ ባዕልኻ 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 እንዶ። ጽጌረዳ ናትካ በልህኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይቆረኒ፣ ኣይትሙቲ ከይትመወኒ። ጽጌረዳ ናትካ በልህኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይቆረኒ፣ ኣይትሙቲ ከይትመወኒ። ኣንታ ዓይኒ ብርከይ ስገመይ ስገመየ፣ ብርሃነይ ብርሃነየ፣ ንዓኻ እንተ ሒዘ ክሳብ ትንዴ ሒዘ። ኣምባሳደረይ ፈታሒ ነውፂ፣ ኣስማዓኒ ባ ትበሪኽ ድምፂ፣ ንገረኒ ኣጋውል ፀሓይ፣ ክትዓርብ ድያ ክትበርቕ ሰማይ? ኣምባሳደረይ ፈታሒ ነውፂ፣ ኣስማዓኒ እንዶ ትበሪኽ ድምፂ፣ ንገረኒ ኣጋውል ፀሓይ፣ ክትዓርብ ድያ ክትበርቕ ሰማይ? ኣንታ ዓይኒ ብርከይ ስገመይ ስገመየ፣ ብርሃነይ ብርሃነየ፣ ንዓኻ እንተ ሒዘ ክሳብ ትንዴ ሒዘ። ጽጌረዳ ናትካ በልህኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይቆረኒ፣ ኣይትሙቲ ከይትምወኒ። ጽጌረዳ ናትካ በልህኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይቆረኒ፣ ኣይትሙቲ ከይትምወኒ። ኣንታ ዓይኒ ብርከይ።